ኣብ ሰማያት ዓብይ ሰልፍ ኮነ ተቀዳማይ ዝነበረ መልአክ ብትዕቢት ምስ ወደቀ ከም ኣምላኽ ዝበለመን ኣሎ ብዝብል ድምጺ ሰማያት ተናውጽ እዚ ድምጺ እዚ ናይ ትሕት ግን ድማ ሓያል ናይ መላእክት ኩሉ ሓለቓ ዝኾነ ናይ ቅዱስ ሚካኤል እዩ ሎሚ ብዛዕባ እቲ 99 ነገደ መላእክት ዝእዘዝሉ መጋቡልን ሓለቓ ሰማያዊ ሰራዊትን ዝኾነ ቅዱስ ሚካኤል ክንሪና ሚካኤል ማለት ከም እግዚአብሔር ዘለመኒ ማለት እዩ እዚ ስም እዚ ናይ ኣምላኽ ገናናነት ምስክር እዩ ቅዱስ መጽሓፍ ከም ዝገለጸ ቅዱስ ሚካኤል ብትሕትነቱ ዝረኸቦ ክብሪ ካብ ማንም መልአክ ንላዕሊ እዩ ሰለስተ ዓበይቲ መጸውዒ ስማት ድማ ኣለዎ ተቀዳማይ መልአክ ሓይሊ ትርጉሙ ድማ እግዚአብሔር ብኡ ኣቢሉ ዓበይቲ ተኣምራት ስለ ዝሰርሕን ዲያብሎስ ምስ ሰራዊቱ ስለ ዘሸነፈን እዩ ተኻልኣይ ድማ መጋቡል ይበሃል መጋቡል ትርጉሙ ድማ ኣብ ብሉይ ኪዳን ተደጋጋሚ እናተላኸን ህዝቢ ኣምላኽ ይምግብን ይሕልውን ስለ ዝነበረ እዩ ሳልሳይ ድማ መልአክ ምኽሪ ይበሃል መልአክ ምኽሪ ትርጉሙ ድማ እግዚአብሔር ንዝሰርሖ ስራሕ ቅዱስ ሚካኤል ይገልጸሉ እስሙ ኣቢሉ ድማ ምስጢሩ ይፈጽም ቅዱስ ዮሐንስ ኣብ ራእይ ከም ዝገለጸ ኣብ ሰማይ ውግእ ምስ ኮነ ሚካኤልን መላእክቱን ምስ ዓብይ ዘንዶ ተዋግኡ እቲ ንዓለም ዘስሕት ዲያብሎስ ድማ ስፍራ ስኢኑ ናብ ምድሪ ተደርበ ለሙን ቅዱስ ሚካኤል ንኣጋንንትን ክፉኣት መናፍስትን ዘሳድድ ጸሎቱን ዝምህለሉ ኩሉ ፈጢኑ ዝበጽሕ ተራዳዩ ኣብ ብሉይ ኪዳን ህዝቢ እስራኤል ይሕግዝ ከም ዝነበረ ሎሚ ድማ ንህዝቢ ክርስቲያን ካብ ተንኮል ሰይጣን ዝከላኸል ጽኑዕ ርዲ እዩ ሓይሊ ምስትሕትና ደሪቡ ዝሓዘ ስሙን ግብሩን ገናና እዩ ናይ ቤተ ክርስቲያን ኣቦታትና ኣብ ወርሒ ብ12 መዘከርታ ክንገብራት ዘምናዮም ኣብ ዓመት ድማ 4 ዓበይቲ በዓላት ይኽበሩ እዮም ንሳቶም ድማ ሕዳር 12 ታሕሳስ 12 ሰነ 12 ነሓስ 12 እዮም ካብ ኮንሎም ዝዓበየ በዓል ግና ሕዳር 12 እዩ ስለምንታይ እዩ ተቀዳማይ ኣብታ እዩር ትባል ራብዒት ከተማ መላእክቲ ኣብ ልዕሊ 10 ነገደ መላእክቲ ሓለቓ ኮይኑ ዝተሸመሉ ዕለት ስለ ዝኾነ እዩ ተኻልኣይ ድማ ንኢያሱ ወልደ ነዌ ከም ንጉስ ጭፍራ ኣምሳል ኮይኑ ሰራየሉን ሓይሊ ዝሃበሉን ዕለት ስለ ዝኾነ እዩ ቅዱስ ሚካኤል ንሰባት ኩሉ ዝርህረን ስለ ደቂ ሰባት ከይቋርጽ ኣብ ቅድሚ ፈጣሪ ዘልምን ኣማላዲ እዩ خبرن جنانانتون تزاريبنا كنوداين خلن نلومي أبزنعت تفتار زخبور ملاك صلوتن بروديتن كاب خلق يسورنا هاجرنان حزبنان حل ولا آمين